ክሕግዘኒ እዩ። ምስቲ ርእስቲ ዝተሓሓዝ ዲና ክንዕልል ውዒልና? እወ፣ እቲ ናይ ጽባሕ ዛዕባ ዕሽርን ወለድን እዩ ዝብል። እቶም ቅኑዓት ዜጋታት ንሃገሮም ዕሽር ይህቡ፣ ስድርኦም፣ ደቆም ማለት እዩ። ኣጓብዝ ኣካላቶምን ህይወቶምን ይህቡ፣ ምሁራት ፍልጠቶም ይህቡ። ኣብ ደገ ዘለዉ ዜጋታት ክሕተቱ ከለዉ ግዜኦምን ገንዘቦምን ይህቡ። ኩሉ ዕሽር ይህባ ነዛ ሃገር። ዕሽር ክትብል ከለኻ ወለድ ዘይብሉ ማለት ድዩ? ዕሽር ብመሰረቱ ወለድ የብሉን። ወለድ ዝጽበዩ ዜጋታት ግን ኣለዉ፣ ካብቲ ዝገበርዎ። ኣብ ኣመና ሃገራውነት ተሸጊጦም ካብ ኣበርክቶኦም ወለድ ይጽበዩ። ወሊዱ ተዋሊዱ ክኽፈሎም ዝሰርሑ ዜጋታት ከኣ ይመጹ ኣለዉ። ስለዚ ብምውድዳር እየ ክዛረበሉ። ጽቡቕ ኣርእስቲ እዩ። ሎሚ ሸቃጦ ዝስስንሉ ዘሎ እዋን ስለ ዝኾነ ኣገዳሲ ዛዕባ እዩ። ሸቃጦ ክትብል ከለኻ ነቶም ንብረት ዝነግዱ ኣይኮንካን። ኣይኮንኩን። ግን ወላ ነዞም ንብሎም ዘለና ሰባት ዝገልጾም ሸቐጥ እዩ። ኣብዚ ናቶም ሸቐጥ ከኣ እቲ ኣዝዩ ዘርብሕ ነገር ኤርትራዊ ሃገራውነት ስለ ዝኾነ ንዕኡ ሒዞም እዮም ናብ ዕዳጋ ዝወርዱ ዘለዉ። ስለዚ ንመንእሰያት እቲ ብዕሽር ዝመሰልካዮ ሃገራውነት ንምሃሮም። ጽቡቕ ተረዲእካ ኣለኻ። ነቲ ንደልዮ ዘለና ወለድ ዘይጽበ ቅኑዕ ሃገራውነት ኣብነት ክኾነኒ ዝኽእል ዛዕባ ኢና ኣልዒልና። ብዙሓት ኣነ ዘይብሉ መንእሰያት ይፍርዩ እዛ ሃገር። ግን እዚ ሕማም እዚ ከይሳዕረረ ከሎ ቀልጢፍና ክንፍውሶ ኣለና። የሳልጠልካ። ምስ ተመለስካ ደወልካ ክጽበ እየ። ሹር።